ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትህልዉ በዓልቲ ምልእቲ ተስፋ እየ። እምበኣር ሎማዓንቲ ኸዓ ከመይ ጌርና ክልተ ዓይነት መግቢ ንሰርሕ እየ ሒዘልኩም መፂአ ዘለኹ። ኣዝየን ቅልጡፋትን ስሉጣትን ከምኡ እውን ናይ ጥዕናና ጠቐምቲ እየን። ኣብዚኣ ሓንቲ ሽጉርቲ በፍታ ባዴላይ ዝረሰነት ገይረ ኣለኹ ማለት እዩ። ንዓኣ ኸዓ ንእሽተይ ቅልውቅልው ከነብላ ኢና። ሕጂ ኸዓ ዘይቲ ተጠቒመ ኣለኹ። ንዕአን ከዓ ፅቡቅ ጌርና ምስታ ሽጉርትና ክንቀልወን ኢና ማለት እዩ። ከምኡ እውን ኣብዚ ካሮት ብከምዚ ዓይነት መቲረ ኣዳልየ ኣለኹ። ንዕአን ከዓ ንብኣቱ ከብለን እየ። ቁሩብ ክሳብ ዝቕለወለይ ክፅበ እየ ማለት እዩ። እቲ ዓቐን ንዓና ከም ድሌትና ጌርና ንጠቐም። ምኽንያቱ ንዓይ ናይ ክልተ ሰብ ዝኸውን እየ ዝሰርሕ ዘለኹ፣ ንስኹም ከዓኒ ከም ብዝሕኹም ማለት እዩ። ኣብዚኣ ከዓ ፎሶልያ ኣእትየ ንዕአን ከዓ ክድን ኣቢለ ክገድፈን እየ ማለት እዩ። እሰን ቁሩብ ክሳብ ዝቕለዋለይ። ከምዚ ጌርና ክፍት ኣቢላ ከዓ ኩስ ከብሎ እየ ከይሓረኒ ማእታን። ንዕኡ ከምኡ እንዳገበርና ፅቡቅ ጌርና ክንቀልዎ ኢና ማለት እዩ። ኣዝዩ ጥዑም መግቢ እዩ። ተን ትፈልጦ ትፈልጦ ኢኽን፣ ተን ዘይትፈልጦ ከዓ ፈትኖ እምበር ነዚ ዘይፈልጥ እኳ የለን። ዝበዝሐ ሰብስ ይጥቀመሉ እዩ ማለት እዩ። ኣብዚ ከዓ ድንሽ ማለት እዩ። ኩሉ ንቁመት እየ መቲረዮ። እቲ ድንሽ እውን ከምኡ ንቁመት መቲረ ኣብኡ እትየዮ ኣለኹ ማለት እዩ። ሕጂ ንዕኡ ከዓ ፅቡቅ ገይረ ኣኹስ ኣቢለዮ ኣለኹ። ሕጂ ኣብዚ ከዓኒ ክልተ ዓይነት ፓፕሪካ ማለት እዩ። ከምኡ እውን ቀመም ናይ ገዛ ነይርኒ፣ ፃዕዳ ሽጉርቲ፣ ፀሊም በርበረ ገይረ ፅቡቅ ገይረ ኣኹስ ከብሎ እየ ማለት እዩ። ኣብዚ ከዓ እዚ ብሮኮሊ ድዩ ዝበሃል፣ ንዕኡ ከዓኒ ሓፂበ ገለ ፅፊፈ ኣፅኒሐ ማለት እዩ። ሕጂ ምፅአ እትየዮ ኣለኹ። ሕጂ ከም እትርእዮ በሲለ ኣሎ ማለት እዩ። እዚኣ ወዲኣትለይ ኣላ። ከምዚኣ መሲላ ኣዝያ ቅልጥፍቲ እያ። ከምኡውን ናይ ጥዕና መግቢ እያ ማለት እዩ። ኣብዚኣ ከዓ ነቲ ካልኣይቲ ሩዝና ክንሰርሕ ኢና ማለት እዩ። ሓንቲ ሽጉርቲ ብከምዚ ዓይነት ፍርይ ዝበለ መቲረ ኣምፂአ ኣለኹ ማለት እዩ። ንዓኣ ከዓ ዘይቲ ክገብረላ እየ። ከምኡውን ካሮት ማለት እዩ። ብከምዚ ዓይነት መቲረ ኣዳልየ ስለ ዝፀናሕኩ ተጠቒመ ኣለኹ። ንዑ ፅቡቅ ጌርና እንዳኾስና ክንቀልዎ ኢና ማለት እዩ። ዘይትፈልጦ ኮይንክን ኣይኮንክንን ንምዝኽኻር ዝኣክል ማለት እዩ። ኣብዚኣ ከዓ ፎሶልያ ማለት እዩ። ደቐቕ ዝበለ ገይረ መቲረዮ። ዓይኒ ዓተር እውን ከምኡ ማለት እዩ። ሓፂበ ኣዳልዮ ስለ ዝፀናሕኩ ኣምፂአትዮ ማለት እዩ። ሕጂ ንዐአን ኩለን ማለት እዩ ብሓንሳብ ፅቡቅ ጌርና ቅልው ከነብለን ኢና። ከም እትርእይዎ ዘለኹም ፅቡቅ ኮይኑ እዩ ድቕለወለይ ደሎ። ኣብዚኣ ከዓ ቁሩብ ዕፉን ማለት እዩ፣ እዚ ዝበሰለ ዕፉን ንሱ እየ ተጠቒመ ኣነ። ንዑ ፅቡቅ ጌርና ከምዚ ጌርና ኩስ ከነብሎ ኣለና። ሕጂ ኣብዚ ዝጥቀመሎም ቀመማት ከዓ ንእሽቶ በርበረ፣ ንእሽቶ ናይ ቬጅቴብል ቀመም፣ ጨው፣ ፀሊም በርበረ፣ ፃዕዳ ሽጉርትን ጅንጅብልን ማለት እዩ። ከምኡውን እቲ ሩዘይ ሓደ ኩባያ ሩዝ ሓፂበ ኣዳልየ ፀኒሐ ከምዚ ገይረ ኣእትየ ኣለኹ ማለት እዩ። ሕጂ ንዕኡ ፅቡቅ ገይረ ምስኡ ቁሩብ ሓዊ ህርም ከብሎ እየ ማለት እዩ። ሕጂ ከዓ ዝፈልሐ ማይ ውዒ ማይ ነይርኒ፣ ክልተ ኩባያ ተጠቒመ። ሓደ ኩባያ ሩዝ ስለ ተጠቐምኩ ንዕኡ ከዓ ክልተ ኩባያ ማይ ማለት እዩ። ሕጂ ንዕኡ ኩሉ ከምዚ ገይረ ሕውስውስ ኣቢለዮ ኣለኹ። ከዲነ ክገድፎ እየ ክሳብ ዝበስለለይ ማለት እዩ። ሕጂ ኸዓ ከምዚኣ ገይረ ከዲነ ገዲፈያ በሲላ ማለት እዩ። ምስ በሰለት ከምዚኣ መሲላ ሃልያ ኣላ። ኣዝያ ጽብቕቲ እያ ኮይናትለይ። ፈትናኣ፣ ኣዝየን ጥዑማትን ስሉጣትን መግቢ እየን። ባይዘወይ ከምቲ ዝበልክዎ ከለኽን ትፈልጦ ኢኽን ኣብ ገገዛና ዘለዉ ማለት እዩ። ብዘለና ጌርና ንፈትኖ ኣሕዋተይ። በኣር ብሩኻተይ ክሳብ መወዳእታ ስለተኸታተልኩምኒ ኣዝየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ሳብስክራይብ ኣይንረስዕ፣ ከምኡ እንድሕር ተፈቲናዮ ሸር ንግበር።